ምዕራፍ 11 ህንፃ ባቢሎን ኩሉ ምድሪ ሓደ ቋንቋን ሓደ ዘረባን ነበሮ ንምብራቅ ኣቢሎም ምስ ተጓዓዙ ኣብ ምድሪ ሰናኦር ጎልጎል ረኸቡ ኣብኡ ድማ ተቐመጡ ንሰንሳቶም ድማ ንዑጡብ ንስራሕ እሞ ብሓዊ ንጥበሶ ተባሃሉ እቲ ጡብ ክንዲ እምኒ እቲ ቀጥራን ክንዲ ጭቃ ኮነሎም ሽዑ ከዓ ኣብ ልዕሊ ኩላ ምድሪ እንተይ ተበታተና ሰማይ ዝበጽሕ ግንቢ ዘለዋ ከተማ ንስራሕ ስምና ከዓ ነጸውዕ በሉ እግዚአብሔር ድማ ነቲ ደቂ ኣዳም ዝሰርሕዎ ዝነበሩ ከተማን ግንብን ክርኢ ወረደ እግዚአብሔር ድማ እንሆ እዚኣቶም ሓደ ቋንቋ ዝዛረቡ ሓደ ህዝቢ እዮም መጀመርታ ክገብርዎ ዝሓሰቡ እዚ እዩ ድሕሪ ደጊም ነቲ ክገብርዎ ዝሓሰቡ ካብ ምፍጻም ዝኽልክሎም የለን እምበኣር ንሰንሳቶም ምእንቲ ከይሰማምዑ ንዕኑረድሞ ቋንቋኣቶም ንደባለቕ በለ እግዚአብሔር ድማ ካብኡ ናብ ኩላ ምድሪ ፋሕ ኣበሎም ምህናጽ እታ ከተማ ድማ ኣቋረጹ እግዚአብሔር ቋንቋ ኩላ ምድሪ ስለ ዝደባለቐ እታ ከተማ ባቢሎን ተባሃለት ካብኣ ከዓ እግዚአብሔር ናብ ኩላ ምድሪ በተኖም ትውልዲ ሴም ከምዚ እዩ ድሕሪ 2 ዓመት ማይ ጥፍኣት ሴም ወዲ 100 ዓመት ምስኮነ ንኣርፋክስድ ወለደ ሴም ንኣርፋክስድ ምስ ወለደ ብድሕሪኡ 500 ዓመት ነበረ ኣወዳትን ኣጓላትን እውን ወለደ ሞተውን ኣርፋክስድ ድማ ወዲ 135 ዓመት ምስኮነ ንቃይንም ወለደ ኣርፋክስድ ንቃይንም ምስ ወለደ ብድሕሪኡ 400 ዓመት ነበረ ኣወዳትን ኣጓላትን እውን ወለደ ሞተውን ቃይንም 130 ዓመት ምስ ገበረ ንሳላ ወለደ ቃይንም ንሳላ ምስ ወለደ 330 ዓመት ነበረ ኣወዳትን ኣጓላትን እውን ወለደ ሞተውን ሳላ ከዓ ወዲ 130 ዓመት ምስኮነ ንኤቦር ወለደ ሳላ ንኤቦር ምስ ወለደ ብድሕሪኡ 330 ዓመት ነበረ ኣወዳትን ኣጓላትን እውን ወለደ ሞተውን ኤቦር ወዲ 134 ዓመት ምስኮነ ንፋሌቅ ወለደ ኤቦር ንፋሌቅ ምስ ወለደ ብድሕሪኡ 430 ዓመት ነበረ ኣወዳትን ኣጓላትን እውን ወለደ ሞተውን ፋሌቅ ወዲ 130 ዓመት ምስኮነ ንራጉ ወለደ ፋሌቅ ንራጉ ምስ ወለደ ብድሕሪኡ 209 ዓመት ነበረ ኣወዳትን ኣጓላትን እውን ወለደ ሞተውን ራጉ ወዲ 132 ዓመት ምስኮነ ንሴሮሕ ወለደ ራጉ ንሴሮሕ ምስ ወለደ ብድሕሪኡ 207 ዓመት ነበረ ኣወዳትን ኣጓላትን እውን ወለደ ሞተውን ሴሮሕ ወዲ 130 ዓመት ምስኮነ ንናኮር ወለደ ሴሮሕ ንናኮር ምስ ወለደ ብድሕሪኡ 200 ዓመት ነበረ ኣወዳትን ኣጓላትን እውን ወለደ ሞተውን ናኮር ወዲ 109 ዓመት ምስኮነ ንታራ ወለደ ናኮር ንታራ ምስ ወለደ ብድሕሪኡ 129 ዓመት ነበረ ኣወዳትን ኣጓላትን እውን ወለደ ሞተውን ታራ ወዲ 100 ዓመት ምስኮነ ንኣብራም ንናኮር ንሃራን ወለደ ትውልዲ ታራ ከምዚ እዩ ታራ ንኣብርሃም ንናኮር ንሃራን ወለደ ሃራን ድማ ንሎጥ ወለደ ሃራን ከዓ ኣብታ ዝተወለደላ ምድሪ ኣብ ሃገር ከለዳውያን ኣብ ቅድሚ ኣቡኡ ታራ ኣብ ኡር ሞተ ኣብራምን ናኮርን ድማ ኣንስቲ ኣእተው ሰበይቲ ኣብራም ስማ ሶራ ትበሃል ነበረት ሰበይቲ ናኮር ድማ ሚልካ ጓል ሃራን ነበረት ሃራን ኣቦ ሚልካና ኣቦ ዮስካን ነበረ ሶራ መኻን ስለ ዝነበረት ውልድ ኣይወለደትን ታራ ድማ ንወዱ ኣብራምን ንሎጥ ወዲ ሃራን ወዲ ወዱን ንሶራ ሰበይቲ ኣብራም ወዱን ወሰዶም ካብ ኡር ምድሪ ከለዳውያን ድማ ናብ ምድሪ ከነኣን ክኸዱ ብሓደ ወፁ ኣብ ካራን ምስ በጽሑ ኣብኣ ተቐመጡ ታራ 205 ዓመት ምስ ኮኑ ኣብ ካራን ሞተ